جناي كم تلموديو عودناكنا بايتاي مسكر دك من دينا ساعد قعتر سمسلم سل أباي أبسنق عود كدنيا كمل من بندراي كم تلموديو عودناكنا بايتاي مسكر وين يحور من دينا Critical minerals while helping Africa procure infrastructure, digital capacity, clean. We do not want to have second-hand clothes being ruled states where growing discontent with the West, especially France and the US, have contributed to a shift towards Moscow. We oppose this. We will never agree. Continuez à défendre vos terres. Ce sont vos richesses. يتخلخلن سقمت زي وسدن محبر سب عالم بس تقوارو كحفر قبايلهم سوميا مصنعتي جونسايدن سوء مثلا مصائي نحباراو عبيت زلاقنتن محزنتن بزبل تيما قطباوي بوليتيكاون دبلومات خلت كونسبتات ኢትዮጵያና ዲስ ኢትዮጵያ ልባል ኢትዮጵያ ተምኒታው ዓለም ትምነው እዩ ዲስ ኢትዮጵያ ስለዘለኒ ነዘለን ስክፍታ ድማ ሓቂፈ ክድቅስ ስለዘይደሊ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተ እዩ ሎሚ እውን ኩሉ ጎርጊርና ፈቲሽና ነዚ መደብ እዚ ክበቅዕ ይኽእል እዩ ዝበልናዮ ንዓኻትኩም ክትፈልጥዎን ክትጥቀምሉን ከተሰዕሉሉን ዘለኩም ዝበልናዮ ሓበሬታ ሒዝና ቀሪብና ኣለና ሰፊሕ ትንተና ይክኸውን ላይ ግበሩ ኮሜንት ግደፉ ርኢቶኹም ግደፉ ሰፖርት ግበሩ እናበልኩ መጀመርያ ብደረጃ ከም ወትሩ ኣብዚ እዋን እዚ ዘሎ ኣፈፃሚ ደረጃ በፅሑ ዘሎ ዋዕላ ናይ ኮርያ ኣፍሪካ ኢና ክንርኢ ኤርትራ ድማ ምስ ፕሬዚደንት ናይ ኮርያ ፕሬዚደንት ኤርትራን ተራኺቦም ኣለው ፅኒሒልና ብዛዕባኡ ዝትንክፍ እውን ክንርኢ ኢና ብሰፊሑ ብደረጃ ኣፍሪካ ዝግበር ዘሎ ውድድር ድማ ኣብ ኣፍሪካ ዝግበር ዘሎ ናይ ሓይላት ውድድር ድማ ኣብ ዘገርምን ዘፍርህን ደረጃ በፅሑ ኢልና ክንብል ንኽእል ኢና Listen now, Bazin Jammer Majameria. And not only did Korea's summit with the pro-African, pan-African bloc result in a comprehensive leaders' joint statement, but President Yoon Suk-yeol also held bilateral meetings with a total of 20. Seon has the details. South Korea has struck deals with several African countries to cooperate on critical. So, زو على ذي ناكل التماعتي نيرو قد ميدما بزح نجر يكايدلو نيرو بزح سممعاتن بزح وعلاتن كم زجبرت بفلاي ساوث كوريا بزح علامات كم زجبتات يا تقلد زلا of course العلامة نع عازته كوري نيرو كابتي بدرجة أفريقيا زبح زلو زرباجن زي كوريا جراتو زلا بزحات أفريقياويان تنتنتي كم صبغ غير أيوانا له نكوريا بناي كوريا منجدي عزيز صبغ هون كله بزحات هجرات أفريقيا بفلاينتن عبيت هجرات أفريقيا عابي الوتاوي سئلن زنان نقفيتا ناس إبلنا له زدما معس أبز حلفوا نجيركم نيره زز مسألة هجر ديا نكونتيننت ملو نعدمت وردتنا أفريقيا كقصل زبل زربا نقص عليه زخيزلو بفلاي دما نابتو على زي تصادفوا أبز كربا بعلوا سلطان نتناي كذا مجابريان معرب زنبرة اليوم زلوا مرحت هجرات بترير نقفيتا كسمعوا بفلاي دما مرحنا بعل كينيا كنقفوهم تسمع مالو أبز قد يزون تحريرنا كنرينا بزو خينا بتجن تكونتات نيرترا أزيا قداس كم زنبرن نخالوت هجراتون كما قداسي كم زنبرة زنقر أبز انتاي كريكم دليل له بزو عندي تتزرب اتهاجر زقبرته قرب تلاقي أبزي بشارت توزيعات Separate bilateral meetings were held for more customized partnerships. As Korea seeks to stabilize its supply of critical minerals, which are core components for its high-tech products such as semiconductors, Seoul signed memorandums of understanding on critical mineral cooperation. مس إسران حمشان هجرات bilateral meetings كم زجبرت هجر اتبحادة تعكيب مزنا برut رايدة كونس مس إسران حمشان زخانة هجرات bilateral ويكا هذا بحادة ركب كم زجبرت اتقند أجدا سنة نايزو على تاد ما كل جزء ات bilateral كم زي بحادة ببينهم زجبروا وسم معيو هذا كابو دمان عبنت مس أفريقيا كتجبر كلا أب critical minerals تذكر كم زنبرة critical minerals بحالو دما أبز مسؤولون هاي تكنولوجيا كويحم بابنا علمنا بفلاي artificial intelligence كمون زي هايبر زي العزبة computing power نخد سرح زليكا كمون نابزناي solar energy ديو كمون ناي
ኤሌክትሪካል ቪሄክልስ ወይ ከዓ ብኤሌክትሪክ ዝስርሑ መካይን ድዮም ሰዓት ኤሌክትሪካዊ ሰዓት ንምዕባል ዘድልዩ ጥረ ነገራት ወይ ከዓ ማዕድናት ኣብኣቶም ቀንዲ ኣተኩሮ ናብኦም ዝገበረ እዩ ነይሩ ክምበሃል ኮቦልት ሊቲዮም ዝኣመሰላ ሶዲዮም ዝኣመሰሉ ኣገዳስነት ዘለዎም ድማ ማንገኒዝ ዝበሃል ኣሎ ዝያዳ ናብዞም ዘተኮረ እያ ትደሊ ዘላ ካልእ ኩሉ ማዕድናት እውን ዘድልያ ሃገር እያ ዓብዪ ኢንዳስትሪያል ሃብ ከም ምዃና መጠን ድማ ከም ዝንሪኦ ዘለና ንሳ ነዚ ማዕድናት እዚ ክደሊ ከላ ንሳ ክትገብሮ ትኽእል ተመክሮ ዘለዋ ድማ ኢንፍራስትራክቸር ስማርት ሲቲስ ኣብዚኣቶም ሓያልያት ሃገር ኣብ ኢንፍራስትራክቸር ኤስያውያን መብዛሕትኦም ኣብ ዝለዓለ ብራኸ ዝርከቡ እዮም ኤውሮጳዊ ኣሜሪካ ይኮኑን ኣብ ኢንፍራስትራክቸር ኣብ ትሕቲ ቅርፂ ሓያላት ዝበሃሉ ኣብ ትሕቲ ቅርፂ ኤስያውያን እዮም ቻይና ዝመራሒቶም ማለት እዩ ኣብ ትሕቲ ቅርፂ ኣብዚ ዘበን እዚ ኣብዚ እዋን እዚ ንቻይና ክወዳደር ዝኽእል ሃገር የለን ብዋጋ ይኹን ብብሉፅነት ይኹን ብቅልጣፈ ብቮሊዩም ወይ ከዓ ብዕቤት ክገብርዎ ዝኽእሉ ማለት እዩ ምክንያቱ ሓደ ነገር ክትመልከቱ ኮንካ ዝዓበየ ስራሕ ተሰሪሕካሉ ኢኻ ትመልከኖ ክንዲ ናይ ቻይና ስፍሓት ዘለዎ መሬት ምዕቡል ዝኾነ ትሕቲ ቅርፂ ዝግበረሉ ሃገር ስለዘየለ ቻይና ቅድሚት ክኾኑ ከለዉ ኮርያ ድማ ኣብቲ ስማርት ቴክኖሎጂስ ኣብ ምጥቃም ልዑል ብቅዓት ዘለዎ ሃገር እያ ስማርት ሲቲስ ወይ እውን ብኩሉ ሰዓት ከተዋህልላ ዝኽእላ ብንእሽተይ ዓብዪ ውፅኢት ከተምፅኣሉ ትኽእል ስማርት ነገራት ድማ ፍሉጣት እዮም ኣብኡ ሪኒዌብል ኤነርጂ ዝበሃል ዘሎ ናብኡ ናተኪሮም ብዙሕ ኢንቨስትመንት ዝገብሩ ዘሎ እዮም ከምኡ ድማ ኣግሪካልቸር ቴክኖሎጂ ዝኾነ ነገር ናብ ቴክኖሎጂ ዝኣቱ እንተኮይኑ ኮርያ ኣብ ቅድሚት እያ ትጥቀስ ኣብኡ ስለዚ እዘን ሃገራት ኣፍሪካ ምዚኣ ሃገር እዚኣ ክራኸባ ከለዋ ብፍላይ ኣብቲ ባይላተራል ርክባት ኤርትራውን ባይላተራል ርክብ ጌራ ነይራ እያ እዚኦም ባእታታት እዚኣቶም ብልዑል ኣገዳስነት እዩ ከምኡ እውን ካብቲ ናይ ማዕድናት ወፃኢ እውን ኮርያ ከም ሓንቲ ኣብ ኣፍ ደገ ባሕሪ ዘላ መጠን ድማ ማሪታይም ሴኪሪቲ ኣፍ ደገ ባሕሪ ፀጥታ ይኹን ምክፋፍ ዓሳ ይኹን ከምኡ ድማ ሄልት ኢንፍራስትራክቸር ኤንድ ሰርቪስስ ኣብ ዝብል እውን ዝያዳ ሃገራት ኣፍሪካ ምሳ ኣተኪረን ብዙሕ ርክባት ከም ዝገበራ እዩ ዝንገር ስለዚ ብዙሓት ሃገራት ከከም ናተን ዕላማን ከከም ናተን ቀዳምነትን ከከም ናተን ድሌታተን እየን ምስ ኣዲል ክገብራ ዝኽእላ ኩሉ ግዜ ከምዚ ክንብል ከለና ብጣዕሚ ዘሰክፍ ምክንያት ኣለዎ እዚ 48 ወከልቲ ናይ ሃገራት መፅአን ምስ ሓንቲ ሃገር እየን ዝጨፋጨፋ ዘለዋ ምጭፍጫፍ ኢና ክንብሎ ንኽእል ምክንያቱ ዘይተኣደነ ገንዘብ ኣይኮነን ዘለዋ እዚኣ ውሱን ባጀት እዩ ዘለዋ እዚ ውሱን ባጀት ንመን እያ ክትቦ ክበሃል ከሎ ነታ ኮርያ ዓብ ክብሪ ዘሁባ እዚ 48 ሃገራት ናይ ኣፍሪካ ኩሎም መፅኦም ኣብቲ ዓዶም ቀኒዮም ሆቴላት ናቶም ብዙሕ ሰሪሑ ዴሌጌሽን ብዙሕ ቱሪዝም ኣካይድሎ እንተኾነ ገለ ሃገራት ጥራይን ካብዚ ክረብሓ ዝኽእላ ኩለን ክረብሓ ይኽእላ ማለት ኣይኮነን ዲጂታል ቴክ ኣብ ቴክኖሎጂ ኣብ ትሕቲ ቅርፂ ሂማን ሪሶርስ ከምኡውን ኣብ ትምህርቲ ኣብ ምምዕባል ዓቕሚ ሰባት ኣብዚ እውን ልዑል ዓቕሚ ዘለዎም እዮም ዴቨሎፕመንት ኣሲስታንስ ኣብዚ እውን ኣገዳስነት ከም ዘለዎ እዩ ዝንገር ዘሎ ስለዚ ብሓፈሻ እቲ ክግበር ዝኽእል ሽርክነታት ተን ሃገራት ከከም ድሌተን ክገብርዎ ከም ዝኽእላ እዩ ዝንገር ዘሎ ኣብዚ በዓላ እዚ ከሎ ሓንቲ ነገር ዝያዳ ትዝረብ ዘረባላ ክልተ ነገራት ክርአየኩም እየ መጀመርያ ኣብ ዝያራ እዩ ኣሜሪካ ምስ ደቡብ ኮርያ ኮይና ብዙሕ ዓይነት ፀቕጢ ከም ትገብር ዘላ እንዲ ዝንገር ወይ እውን እቲ ደቡብ ኮርያ ትገብሮ ዘላ ኣሜሪካ እውን ኣጀንዳ ናታ ከም ዝኾነ እዩ ዝንገር እንተኾነ ብጉዳይ ናይ ኣሜሪካ ክንዛረብ ከለና ክልተ መራሕቲ ከርአየኩም እየ ሓደ ዊልያም ሩቶ ኣብ ዝቐረባ ምስ ኣልጀዚራ ብዛዕባ እቲ ኣብ ኣሜሪካ ዝነበሮን ሕጂ ንኮርያ ምስ ከደን ንክልቲኡ ኮምባይን ገይሩ ቅድሚ ውሕዳት ሰዓታት ኣብ ኣልጀዚራ ዝገበራ ኢንተርቪው ኣላ ንዓ ክንርኢና ቅድሚ ንዓም ረኣይና ግን እዛ ዊልያም ሩቶ ኣብዚኣ ትዛረባ ብካልእ ግዜ ፖል ካጋሜ ፕሬዚደንት ናይ ሩዋንዳ ኣሜሪካ ምናልባት ንካጋሜ ወይ ንሩዋንዳ ብጣዕሚ ትፈትዋይ ዝመስለና ኣሜሪካ ግን ፈታዊ ዝበሃል የብላን ኣሜሪካ ብኮርፖሬሽንስ እትውነን ሃገር እያ እቶም ኮርፖሬሽንስ ወይ ካቶም ትካላት ንረብሓ ናቶም እዮም ብፍላይ ናብ ኣፍሪካ ክመፁ ከሎ ዝኾነት ሃገር ከም ሃገር ሪኦም እውን ኣብ ዲል ክቡ ኣይክሉን እዮም እተን ካምፓኒታት ካብቲ ቦታት ዝረብሓ ዘለዋ ነቲ ፎሬን ፖሊሲ ናይ ኣሜሪካ ንሳተን እየን ዝቆፃፀርዎ ፖል ካጋሜ ዘጋጠሞ ምስ ኣሜሪካ ክዛረብ ከሎ እስከ ስምዕዎ እዚኣ ኣብዚ ቀረባ ቫይራል ኮይና ነራ እዛ መልእኽቲ እዚኣ ስምዕዎ ሕጂ I wanted to clarify the level of hypocrisy and all kinds of stuff we have to deal with. The president mentioned AGOA. You know Rwanda was beneficiary of AGOA, not any longer. AGOA ዝበሃል ሓደ ከምዚ ናፃ ዕዳጋ ናይ ኣሜሪካ እዩ ንመን እያ ካትቦ ነቲ ኣጀንዳ ናይ ኣሜሪካ ዘሳልጥ ሃገራት ኣፍሪካ
ንብረትናተን ናብ ኣሜሪካ ንኽእትው ነፍቅደሎም ይብሉ ገለ ካብቲ ኣጀንዳ እንድሕሪ ኣቢኻ ወላ ንኣሜሪካ ብቐጥታ ዘይጎድእ ነገር ኣይደልን እየ እንድሕሪ ኢልካ ሃገርካ ካብዚ ኣገዋ እዮም ዘውፅኡኻ ናብ ፖል ከጋመ ከይመፃኹ ቅድሚ ዝተወሰነ ኣዋርሕ ብዛዕባ እዚ ኣገዋ ዝበሃል እውን ሪፖርት ገይረልኩም ነይረ ንሱ ድማ ባይቶ ናይ ኡጋንዳ ግብረ ሰዶም ኣብ ዓድና ኣይነፍቅድን ኢና ምስ በለ እቲ ባይቶ ሽዑ ድማ እቲ ፕሬዚደንት ምስ ፈረመት ውዕል ካብቲ ኣገዋ ዝበሃል ናይ ሕርሻ ንብረታቶም ናብ ኣሜሪካ ዝሽየጥ ዝነበረ ኣጊዶማ ማለት እዩ ኣብ ዓድኹም ወዲ ንወዲ ተዘይተመርዒዩ ወይ እውን ግብረ ሰዶም ተዘየፍቂድኩም ኣብዚ ዕዳጋናትና ንግዲ ክትገብሩ ኣይፍቀደኩም እዩ ረድኤት ንህበኩም ዝነበርና ድማ ኩሉ ጠጠው ኣቢልና ያለና ኢሎሞም ነይሮም እዚ ብዓለም ደረጃ ብኣፍሪቃ ደረጃ ኣዝዩ ሕማቕ ስእሊ ወይ እውን ንኣፍሪቃ ከመይ ከም ትጥምታ ዘጉልሐ ነይሩ ቅድሚኡ ግን ንፖል ከጋሜ ንሃገሩ ሩዋንዳ ካብቲ ኣገዋ ሰጊጎሞ ነይሮም እዚኣ ዘረባ ብዙሕ ኣብዛ ኣውፅኣ ኣይፈልጥን እየ ሕጂ እንታይ ኮይኑ ተሰጊጉ ንስኸ ስለምንታይ ተሰጊጉ ኤርትራ ድማ ኣብዚኣ ስእሊ እዚኣ ክትረኽብዋ ኢኹም ሕጂ ስለዚ እንታይ እዩ ኣብ መስጎጊኡ እስከስምዕዎ ሂፖክራሲ ድማ ናይ ኣሜሪካ ምስሉይነትን ሓሶትን እዩ ዝገልጽ ዘሎ ፖል ከጋሜ ኣብዚአን ዝሓለፈ ዓመታት ነዊሕ ተሪር ዝኾነ መርገፂ ኣንጻር ኤውሮፓን ኣሜሪካን ክወስድ ስለ ዝጅምር ዘሎ ጀኖሳይድ ናቱ ዶ ፀቕዓጢ መንግስቲ ይባ ናይ ከጋሜ ኣብቲ ሃገር ዲሞክራሲ ኣይፍቅድን እናበሉ ብዙሕ ኣሉታዊ ካቨሬጅ ዝረክብ ዘሎ ስለምንታይ ድማ ካብዚ ዝብገስ ሕጂ ስምዑ We are struck off the list of the beneficiaries. You know the reasons? Simply because we wanted to promote, develop textiles industries here to make our own garments. And by doing that and encouraging the industries to develop. ኣብዚ ክዛረብ ከሎ ፕሬዚደንት ናይ ኬንያ ዊልያም ሩቶ እዩ ዘሎ ተርጅኹም ኣለኹም ንሕና ይብሎም ኣሎ ካብቲ ኣገዋ ዝበሃል ዝሰጓጉና ኣሜሪካ ምክንያት ሲምፕል ኢልዎም ንሱ ድማ ኣብ ዓድና ናይ ዓለባ ኢንዱስትሪ ከነማዕብል ስለ ዝደለና ኢልዎ ሰምዑ ኣለኹም ዶ ናይ ዓለባ ፋብሪካታት ናትና ጌርና ካብ ደገ ጥራይ ዘይኮና ከነምፅእ ዝተወደየ ናይ ዓለባ ስራሓት ክዳውንቲ ዲዛይንስ ክንገብር ፋሽን ናይ ዓድና ክንገብር ስለ ደፍቀድና እቲ ኣገዋ ዝበሃል እንታይ ዝገብረካ ሕርሻ ጥራይ ቡን ጥረ ክሰድድ ጡጥ ክሰድድ ኣቮካዶ ክሰድድ ካብታ ግራትካ ዝወፅእ ቆርበት ወሲድካ ሓንቲ ነገር ከይገበርካ ከም ጥረ ነገር ጥራይ ክሰዶ እንታይ ማለት እዩ እዚ ኣጀንዳ ናይ ኣሜሪካ ሃገራት ናይ ኣፍሪካ ኣብ ታሕቲ ደረጃ ናይ ኢንዱስትሪያላይዜሽን ንኽነብራ ብኻላ ዘረርባ ኣብ ሰብሲስተንስ ወይ ከዓ ኣብቲ ድጎማዊ እንታይ ዝብሎ ፕሬዚደንት ኢሳያስ ገለ ቃላላቶ ነዚያ እቶም ትፈልጥዋ ፕሊስ ኮሜንት ግበሩለይ ኣብቲ ሰብሲስተንስ ኢኮኖሚ ይበሃል ኣብቲ መሰረታዊ ታሕቲ ዘሎ ደረጃ ዝኾነ ይኹን ናይ ማኒፋክቸሪንግ ዓቕሚ ዘይብሉ ቁጠባ ብኻላ ዘረርባ ድማ ኣብ ዓውዲ ናይ ድኽነት ኩሉ ግዜ ጠንቀላልዓ ንክገብሩ ዝፈጠርዎ ሲስተም ዳ እምበር ንሃገራት ናይ ኣፍሪካ ንኸርብሑ ኢሎም ዝገበርዎ ከም ዘይኮነ ይፍለጡ ካብቲ ቫልዩ ቼይን ይብልዎ እዚ ቫልዩ ቼይን ማለት መጀመርያ ሕርሻ ጥራይ ጌርካ ኮሚደረ ጥራይ ንዕዳጋ ተቕርብ ንበሎ ከረዳእኩም ስለ ዘለኹ ኮሚደረ ጥራይ ዕዳጋ ዘቕርብ ሓረስታይ ወይ ሃገር ገለ ነገር ዕቤት እያ ትገብር እምበር ኣይትምዕብልን እያ ኪኑ ክትምዕብል ተደሊኻ ኣብ ዓውዲ እንታይ ክትገብር ኣለካ ነቲ ኮሚደረ ናብ ሳልሳ ክትቅይሮ ኣለካ ስለዚ ሳልሳ ቀይርካ ብሳልሳ ትሸይ ድሕሪኡ ድማ ነቲ ሳልሳ ናብ ፔሶ ዝበሃል ስቆ ቀይርካ ድማ ሳልሳ ብስዊስ ክሪኦ ከለኹ ሳልሳ $1 50 ሳንቲም 70 ሳንቲም ገለ ክሽየጥ ከሎ እቲ ፔሶ ዝበሃል ዝተቃመመ ስቆ ዓይነት ድማ ክንደይ ዝበፅሕ እሱ ንሱ ክሳብ 2 ቅርሺ 3 ቅርሺ ይበፅሕ እዚ ማለት እዩ እንታይ ማለት እዩ ኣብቲ ቫልዩ ቼይን ኣብቲ ናይ ምቅማም ዓቕምኻ ንላዕሊ ገፅካ ትኸይድ ኣለኻ ብመጠኑ ድማ መክሰብ ናትካ እናዓበየ ዝኸይድ ድሒሩ ድማ ፓስታ ዝተዓሸገ ዶ ገለ እዚ ፅቡቅ ኣይኮነን ዝተዓሸገ ግን ይሽየጥ እዩ ዝተዓሸገ መግቢ ዝተወደየ ኣክንዲ ብ2 ቅርሺ ዝሽየጥ ብ10 ቅርሺ ብ5 ቅርሺ ክሽየጥ ዝኽእል መግብታት ክትገብር ከለኻ እቲ ትኸፍሎ ዋጋ ውሑድ እዩ እቲ ትረኽቦ መክሰብ ግን ላዕሊ እዩ ስለዚ ኣብቲ ቫልዩ ቼይን ንላዕሊ ገፅካ ክትከይድ ከለኻ ወርቂ ክተውፅእ ከለኻ ኣክንዲ እቲ ሓመድ ትሰደሎ ኣቃሚምካ ገለ ደረጃ ብፅሕካ እና ኣብቲ ዝለዓለ ደረጃ እንተብፅሕካዮ ካብ ነፍሲ ወከፍ ግራም ክንደይ ኣሎ ግራም ለሰይ 70-80 እንተሎ ኮይኑ $7 ክትክፈል ኢኻ ማለት እዩ በቲ ጥረ ነገር ክትኽቦም ተኮይንካ ግን 30 ድዩ 20 ድዩ 40 ድዩ ካብኡ ንላዕሊ ይኸፍልኳን እዩ ንሱ ኸማ ነብዚ ይሕልኩም ኣለኹ እንታይ ማለት እዩ እቲ ፕሮሰሲንግ ዓቕሚ ናይቲ ሃገር ክሳብ ዘይማዕበለ እቲ ሃገር ክትምዕብል ኣይትኽእልን እያ እቲ ኣገዋ ዝበሃል ድማ ሃገራት ፕሮሰስ ንኽገብራ ኣይደልዩን እዮም እዚኣ ድማ ፖል ከጋሜ to develop. We said we do not want to have second-hand clothes being dumped here in thousands of tons. Just for saying that, and later on trying to implement that, you know, they forced it upon us. They say you must accept these second-hand clothes. እንታይ ዝብል ዘሎ ንሕና
ንስኻትኩም ዝተጠቀም ኩሉ ሰከንድ ሃንድ ወይ ካልኣይ ግዜ ዝጥቀም ዘሎ ንብረታትኩም ብኮንቴይነራት ተሰኪምኩም ኣብዚ ከተምፅኡልና ኣይንደልን ኢና ንሕና በዓልና ብዓቕምና ምስ ዓቕምና ዝኸይድ ከነውፅእ ኢና ስለ ዝበልናዮም ጥራይ ካብቲ ኣገዋ ዝኢሎም ዝብልዎ ካብኡ ሰጊጎምና ይብሉ ኤርትራ እኳ ኣካል ናቱ ኮይና ትፈልጥ እውን ኣይመስለንን ምክንያቱ ሓደ ካብቶም ንኣሜሪካ ክሰግድ ክትክእል ኣለካ ኣብዚ ክእትውካ እንተኮይኖም ክሳዕ ክንድኡ ድማ ኣርባሕ እውን ኣይኮነን ሓቂ ንምዝራብ ዓቕሚ የብለን ኣፍሪካውያን ኣብኡ ተወዳዲረን ክዕወታ ስለዚ ከምቲ ንሪኦ ዘለና ኣብቲ ድሌት ናቶም ተዚኣቲኻ ዋላ ምስኦም እናኸድካ እውን ዕድል የብልካን And we told them no. So they say, okay, we will strike you off AGOA, which they did. We've never been returned on the list, but we never accepted second-hand clothes. And let me tell you, if anyone's been to the سمعوا لهم نحن بتز مثلا نحن كيدنا إلهمنا كسب حجي ملسونان نحن أول نتكدانهم نافقنا أي تملسنا يا من بلالو سلزي أمريكا نفزحات هجرات أفريقيا أبتمع بالي زعج رواندا تخدد دلا ولا أمريكا تفتوم تنيرا زعج تخدد دلا جنا يدليونيا الرأي رواندا شلل برويا مشتى هجريا تجبريه بالله عبيت هجرات أفريقيا ما عاد سجات الزلون هجرات كم زنا رواندا خينا أبتفالي شيء لا عليك خمس أجن أيدليانين أي واتس النيدما بحفش هاجن كاغامي مسمع رباين حجراتنا تسقاق مستانا جنوسايز دقاطمتهم معنا تتكمي صبغ نفسه نتحجر نتخلخله كافتا أددا دخلت نام صبغ زخونه درجات صحيواب زوان زدما كابدا يوروبا ترادي كونس كاب أفريقياويان زمسوا الانفستمنت نبعلو نتحجر نابك ميتي وزدالو سلازي اوريدي اكابتي ناي دخلت عن كل وسيات عند سكات ناي رواندا السند حرت اليون نعوك تكزخل عين السبيو زي ديمقراطية لو قلنا بلو بزح يوم فتات نوازلو تهاجر we will see كم يجرى transition كتجبر تخل قليل كم زي كونجن نزيا قد دايزيا حتى تكلو كجامز بلان زي ويليام روتو زبلان اسمعج America, the United States takes Africa. But I want to ask you about the elephant in the room, the geopolitical tension between the United States and China. The US has made no secrets that it hopes to expand its investment in Africa. It is on the back foot because China has made gains diplomatically and economically. China is your largest trading partner, but you've got debt. I'm talking specifically the $4.7 billion that was used for the high-speed railway. You've got loans that are debilitating. So I want to ask, this geopolitical tension between the US and China and your debt burden, is that in any way informing Kenya's trade and foreign policy? نامريكا خيد كانيركا دحري كلتشن شمنتن مجمريا زقاطمه عبي ترجم زلو غعزو كان تخونه تي زي زربلو بدحر مغارجاكن كل سد فلطو غداينا امريكان تشاينا نيو امريكا نكينيا نعخا وي زعدمتكا نافقوتنا كينيا وي تقداسنا سلازلو ديكونس اب افريكا بتشاينا تقلف سلازلا كتقسوا زي دلياب زدما راشا تقلفهم سلازلا كمي غيرنا اب افريكا نملس بمباليوم نعخا عدي ممكازلو نسخة دما أفكون كوينا خنزارب كلنا كل تنا هاجركم بعبالة بمنقد تشاينا زمت أيو سلزي كاب تشاينا ون عدال لكم نزنا قرات زي بخمي خاطريو إذا قداي وددرنا كلتين هاجرات كي نافريكا لكينيا بخمي كسر وايو يتحطوا راشا كتكسر زي بلومبر نايراشا سكاتيو نامريكا أب كم زي درجة وسيدوا تشاينا نوي هاجركم ناقبرت تزعبي يتسقم كوين ومزلو هجي نايراشا ممتعيس نحن رينا. Objectives. First, every country has its own responsibility, and every country chooses its friends. And no country should inherit friends, enemies, tensions of others. So, بتعامل دبلوماتيكالي كملس في التنزلو ويليام روتو مغنياتو أما نقرأ قراءة يسلزلو نايكلتين ربحاون كخسر سلزيد اللزلو سلزي نفس وقت في حجر مجمريا قدم قدميو كمان عندي عمتات نيلسون مانديلا نا أمريكا زبلايو ناتكم صلاتي صلاتنا يتكبروا لنا نحنا ناتنا فتوتن ناتنا صلاتنا خنقبر لولاويان حجراتنا سلزي مس تشاينا خنقبر كلنا مس أمريكا خنقبر كلنا معنا بزوات سنبر بناتكم من قدك خيدي يبلون بمبال تزاري بنيرو حجر ما ويليام روتو بتدقى قام زملسلو نا أمريكا يخون نا تشاينا تساقعدي يكوني ربحنا كينيا نقد ميت كنت متين عند دلنا يزولون زلو إذا زربازيا بتشاينا تساقام يبلو من رقص أنيازيا أمريكا قنا يفتوانيهم نتشاينا وحيثة مساهم خون على مساهم ترايز خون تديل كيوم أي عقبونيهم مغنياتو وورلد هيجمون مالت بجك كانا كاليلن زبل حيل سلازخوني تشاينا دحر أمريكا كالاينا نرياكم تيلا أمام هجرات أفريقيا تساقم يبلو من أمريكا قنا يقبلوني من زي ولا قابتت أولا زوبو خانة قرت زي بلوم قبلوا يكولونيهم كينيا دما بمرحلتنا ويليام روتو
ናብ ኣሜሪካ ገጻ ስለ ትኸይድ ዘላ ብዙሕ ግድሆታት ከጋጥማ ከም ዝኽእል እዩ That's number one. Number two, many people want to profile others as either facing east or facing west. Believe you me, we're neither facing east nor facing west. We're facing forward. We're looking at our opportunities. What are the real opportunities that exist in our continent? What are the partnerships that will unlock the potential that exists in Kenya? So, ንስ ድማ ይብል ኣሎ መብዛሕትኡ ግዜ ኣብ ከምዚ ዲቤት ክመፅእ ከሎ ንምብራቕ ዲኹም ትጥምቱ ንምዕራብ ምብራቕ ማለት ቻይና እዩ ምዕራብ ማለት ከኣሜሪካ ወይ ኤውሮጳ ማለት እዩ ናበይኹም ትጥምቱ ክብሉና ከለዉ ንሕና ንቕድሚት ኢና ንጥምት እዩ መልስና ንምብራቕ ኣይንጥምት ንምዕራብ ኣይንጥምት ንቕድሚት ኢና ንጥምት ንቕድሚት ክንከይድ ከለና ክንጥምት ከለና ድማ ብምብራቕ ዘሎ ይኹን ብምዕራብ ዘሎ ሓይሊ ምሳና ብማዕርነት ክሰርሕ ተደልዩ መርሓባ እዚኣ ዘረባ ዊልያም ሩቶ ዝብላ ዘሎ ፕሬዚደንት ኢሳያስ ናይ ኤርትራ ዝኽተላ ዘሎ ፖሊሲ ኣብ ዝዋን እዚ ምስ ራሽያ ዝምድና ኣለዎ ክትገብር ትኽእል እያ ኤርትራ ምስ ፑቲን ተራኺባ እያ ምስ ቻይና እውን ርክብ ገይራ እያ ገለ ንብል ኣለና ምስ ጥልያን ግን ርክብ ገብር ኣሎ ደቡብ ኮርያ ከይዱ ነይሩ ኤርትራ ድማ ሰሜን ኮርያ ተባሂላ እያ ትግለጽ ኤርትራ ሰሜን ኮርያ ናይ ኣፍሪቃ ኢሎም እዮም እዚ ምዕራባዊ ሚድያ ይገልጻ ነይሩ ስለዚ ሰሜን ኮርያ ማለት ከዓ ንደቡብ ኮርያ ቀዳመይቲ ጸላኢት ናታ እያ ዳርጋ ኣብ ውግእ ዝተፈነኑ ዘለዉ ሃገራት ኢና ንዛረብ ዘለና ድሕሪ ሰሜን ኮርያ ትቁፀር ኮይና ኤርትራ ደቡብ ኮርያ ነታ ሰሜን ኮርያ ናይ ኣፍሪቃ እዮም ዓዲሞም ኣብቲ ናቶም ኮንፈረንስ this is very important ደቡብ ኮርያ ዝለዓለ ሽርክነት ኣብ ኤስያ ምስ ኣሜሪካ ዘሎ ሃገር እያ ስለዚ ኤርትራ ኣብ ጥልያን ክትዕደም ከላ ኣብ ደቡብ ኮርያ ክትዕደም ከላ ደቡብ ኮርያ ኣካል ናይ G20 እያ ጥልያን ፕሬዚደንት ናይ G7 እያ ደንቀነውና ኸይባ ኣለዎ ስለዚ ኤርትራ ብዘን ክልተን ክትከይድ ከላ ድሮ ናይ ኣሜሪካ ብላክ ሊስት ከም ዘየላ ኦፍ ኮርስ ኣብ ፖሊሲ ሳብ ሕጂ እገዳ ኣሎ ይቕፅል ኣሎ ብሓፈሻ ግን እቲ ትኸዶ ዘላ ኤርትራ ኣብቲ ብሎክ ካብቲ እገዳ ንክትወፅእ ተኮይንካ ኣብቲ ፕላትፎርምስ ምስ ኣሜሪካ ርክብ ዘለዎም ሃገራት እውን ክትሳተፍ ትክእል ኣለካ ንሳቶም ንረብሖም ክብሉ ድማ ንኣሜሪካ እውን ክዛረቡ ወይ ነቲ እገዳ ንክትዓልዮ ፀቕጢ ክገብሩላ ይኽእሉ ስለዚ እዚ ሓደ ንመለስ ናብ ዊልያም ሩቶ ብዛዕባ እዚኣ ንእሽተይ ክንሰሚዕና ሽዑ ናብ ኣፍሪካ ክምለስ ኢና My mission to the United States is about the values we share with the United States of democracy, of freedom, of rule of law. Anyway, دحين أبكالك زي بصفحة كم سألكم يا ويا الجزيرة خيتكم كتريوا تقولوا ناب أفريقيا نملس جي بزحار الساسة لزلني. Let's go. Once again sent his top diplomat on tour to Africa. Russian Foreign Minister Sergei Lavrov made his first stop in Guinea. This was his first visit to the country since 2013. He also reportedly met Guinea's junta leader, Mamadi Doumbouya, who has been in power since 2021. ናይ ራሽያ ኣብ ኣፍሪካ እትገብሮ ዘላ ጉዕዞ ሓደ ካብቲ ሕማም ርእሲ ንኤውሮጳ ኮይኑ ዘሎ እዩ ወይ ንኣሜሪካ ብቐንዱ ኤውሮጳ እኳ ሕማም ርእሶም ኣብ ውሽጦም ናይ ዩክሬን ኣለዎም ክሳዕ ክንዱ ናብኡ ክጥምቱ ይክእሉን እዮም ዘለው ኣሜሪካ ግን በቲ ናይ ራሽያ ኣካይዳ ካብ መጠን ንላዕሊ ስጋት ተሰሚዕዋ ከም ዘሎ ኢና ንርኢ ዘለና ንኣብነት ለንቀነ ጥራይ ሚኒስትሪ ጉዳያት ወፃኢናቶም ዝኸዶ ዘሎን ስትራቴጂ ናቱን ረእይዎ ሚድያ ናይ ዓለም ድማ ናይ ራሽያ ናይ ፑቲን ስትራቴጂ ብተደጋጋሚ ዝርዮ ዘሎ ልክዕ ከም ዳማ ፀወታ እዮም ዝፅወት ዘሎ ዓለም ፑቲን ዝኸዶ ዘሎ መንገዲ ድማ ንኣሜሪካ ንኤውሮጳ ፈፈንቂሉ ይደውፆም ዘሎ ስለምንታይ ኣብዚያ ቪድዮ ካጅ ንርኢ After the military takeover, the focus of talks in Guinea remained on military cooperation and increasing Russian investments in the mineral-rich country. The next stop for the Russian foreign minister in his Africa influence tour was Congo. There, Lavrov met the Congolese president to discuss the strengthening of military ties. Russia has been ካልኣይ ጉዕዞ ካብ ጊኒ ማለት ምናልባት ኣብቲ ካልእ ግዜ ምፅልኩም ነይረ ኣብ ዝቐረባ ቅድሚ ዝተወሰነ ዓመታት ብዕልዋ መንግስቲ እቲ ዕልዋ ዝገበረኻ ኣሜሪካ ዘሰልጠነቶ እዩ ነይሩ ስለዚ እቲ ዕልዋ ገይሩ ስልጣን ሒዙ ዘሎ ኣሜሪካ ዘሰልጠነቶ እዩ ኣብ ኮንግረስ ናይ ኣሜሪካ እናተዘርበ ከሎ ኣምፅልኩም ነይረ በዓልና ዘሰልጠናዮ ድዮም ዕልዋ መንግስቲ ዝገብሩ ዘለዉ እሞ ከዓ ዕልዋ መንግስቲ ገይሮም ከም ቁጥራይ ዘይኮነሲ ንሕና ኣብቲ ፀወታ ክንህሉ ዘይንኽእል ክሳብ ክንደይ ናይ ደገ ፖሊሲናትና ፍሹል ከም ዝኾነ እናበሉ ኮንግረስ ናይ ኣሜሪካ ነቲ ሓላፊ ወታደራዊ እዚ ናይ ኣፍሪካ ብርቱዕ ዝኾነ ሕቶን ቃለ መጠይቕን ገይሮም ነይሮም ብሓፈሻ እንታይ ኢና ንርኢ ዘለና ኢብን ናይ ኣሜሪካ መሻርክቲ ዝነበሩ ሃገራት ካብኡ እዮም ዝግለፉ ዘለዉ ኣሜሪካን ኤውሮጳን ካልኣይ ድማ ናበይ ይኸይድ ኣሎ ናብ ኮንጎ ማለት ድማ ዝበዝሐ ፀጋታት ናይ ዓለምና ዘለዋ እያ ኣብዚ ቀረባ ፕሬዚደንት ናቶም ፕሬዚደንት ናይ ኮንጎ ብዛዕባ ራሽያን ብዛዕባ ቻይናን ክዛረብ ከሎ እዞም ሃገራት እዚኣቶም ንዓና ልዑል ክብሪ ስለ ዝቡና ንሶም ክንሰርሕ ኣዝዩ ቀሊል ኮይኑ ይስምዓና በንፃሩ ኤውሮጳ ይኹን ኣሜሪካ ኩሉ ግዜ ዘረባ ምንዋሕ እምበር ብዙሕ ተግባራዊ ስራሕ ይረአና ኣሎም ብምባል
فرنسا قينو حدا قرامي انترفيو غير نيرو دحريون عد مستملسه مفنقلا منقسي تفتينوهم زنبره مفنقلا منقسي يزبلكم ስለዚህ ራሽያ ናቡን መታው ተከላኸሉሉ ወታደራዊ ስልጠና ንخبوهم ዝኾነ ፍሉት እዩ ምክንያቱ እቲ መፈንቅላ መንግስቲ ምስ አሜሪካ ርክብ ከም ዝነበሮ ይዝንገር ስለዚህ ስትሬት መን ያጥላቡ ራሽያ ናይ ራሽያ ቶፕ ዴሌጌት ማለት እዩ ሰርጌይ ላቭሮቭ አትይሎ ንቀጽል እዚ ገይም ናይ በሐቅ ዘገርም ገይም training the Congolese military on how to use, service and repair Russian-made military equipment. Where Lavrov is headed next is not clear as of now, but reports say that he was expected in Chad and then Burkina Faso. So Lavrov is certainly making a stop in the junta-ruled states, where growing discontent with the West, especially France and the US, كم تري واللهم أبزين حج عزون خيزلو ناب جيني كوناكري كيدنيرو دحريو ناب كونغو كيدنيرو ناب تشاد كيدنيرو بوركينا فاسو دما مودتا خي كم زخونه يزنغر زلو سلازي از جيم نريو زلنا نفس وكف سقمتي أمريكا اتوتقلون تفشلون زلا بوتا كابو تقلف سلازلا نتبوتاتي كونغو جن اتزلع على مودتا جيم يكون اب كونغو درو تشاينا ناي شوعت بليونز خون انفستمنت غيرا لافت بروجكتات ناي عدنا ناي كله دي كوبالت زبال دي ليثيوم زبال دي تزبلته رير اير زبال اب كونغو يزركب هاجر دما اتزخف من نبابرو زلواي بفلاي تمعدنات هبتام زخونه مبراقاو كفال ناي تهاجر ايسترن كونغو بتعمي ايسترن دي ار سي زبال تزعبي صقم زلوي سلازي كونغو ابنا كونغو كمص مخالو دحريستو سنه معالتات مفنقلا منግስት ናይት ፕሬዝዳንት አውዞሉ ተፈቲኑ ዘይሰለተ እሞኻፍቲ መፈንቅላ መንግስቲ አሜሪካው ዘይግነዘ ዘለዎም ሰባት ዝተረኽብሉ ናይ ራሽያ ቶፕ ዴሌጌሽን አብኻ ተኸሎ ንሪየለና ተመሳሳለ ስጉምቲና ማሪና ነፍስ ወከፍ ግዜቶም ስልጣን ሒዞም ዘለዉ ሰባት አሜሪካ ይኹን ኤውሮፓ ብፍላይ ፈረንሳ መንግስቲ ክትዓሊ ክትፍንቅሎም ቡርኪና ፋሶ ጥራይዚ 9 ግዜ ልዕሊ ፈተነ ቀትለትን መፈንቅላ መንግስትን ተኻይድሉ እዩ ዝበሃል ጫት ተመሳሳሊ ናይ አሜሪካ ወታደራት ካብ ዓዶም ከም ዝወፁ ገይሮም ብናይ ራሽያ ቫግነር ግሩፕ ነቲ ሰራዊት ናቶም ስልጠና ዝረኽቡ ዘለዉ እዮም ቡርኪና ፋሶ ከምኡ ጊኒ ከምኡ ስለዚ ዘን ሃገራት ሓንቲ ድሕሪ ሓደ ንአሜሪካ ንኤውሮጳ እናውፃ አፍሪካ ኣብቲ ቦታ ንኽኣቱ ራሽያ ናብቲ ቦታ ንኽትኣቱ ቻይና ድሮ ቀደም ኣትያ ዘለያ ስለዚ እቲ ሽርክነት ናይ ዘን ክልቲአን ሃገራት ኣብ ዝለዓለ ደረጃ ብኣፍሪካ ንሪኦ ኣለና እዚ ንኣፍሪካ ጽቡቕ ነገር ክኸውን ይኽእል እዩ እንተኾነ ብጣዕሚ ተነቃፊ ኩነታት ኢና ንርኢ ዘለና ምክንያቱ ኣብቲ ናይ ዝሑል ኩናት መድረክ ስለንምለስ ዘለና ማለት እዩ have contributed to a shift towards Moscow. Now, Russia has been backing the military junta in Africa's coup belt with extensive military support. It plays a key role across the Horn of Africa and the Sahel sections of the coup belt. Private Russian militias have been supporting the juntas to fight armed rebel groups, crush dissent and رايونا بزيجي إذن كلن حجرات ليبيا لنكنت رئيسي مس راشا ركب جيرالا التركب جيرات وزلادما نتي كابراشا وتهدروا حجز نخط ركب مالي مس راشا زل على ناي ورك ديلس جيرالا سراويت ناتادما ناي راشا فلوي حيلي يسلطنولو نيجر فلوي وتهدروا حيلي ناي راشا اتيو نتوم سراويت ناتوم سراويت ناي راشا زاتو خابي كوفيللو ابت مدبر ناي امريكا زنبري اب نيجر تزعبي وتهدروا مدبر ناي امريكا زنبري كساب 110 مليون دولار انفست قبرو ناي قصر قبرش براز بال زعبي بيز ناتوم دحر جبوتي نيرو كابو كم كوصو تغديدو مالو ترايدي كونس سراويت ناي راشا ابت مدبر ناي امريكا دروبوتا حيزلو እዚ ሓደ ዘገርም ኩነታት እዩ ዝለዓለ ሃብቲ ናይ ዩራኒየም ዘለዋ ናይ ወርቅን ናይ ነዳድን ዘለዋ ቻይና ድማ ዓቢ ኢንቨስትመንት ኣብ ኒጀር ኣለዋ እቲ ናይ ኒጀር ነዳዲ ድማ ብመስኖ ገይሩ ብሓንቲ ጎረቤት ሃገር ብበኒን ገይሩ ክወፅእ እናተሓሰበ ከሎ ኣሜሪካ ብዝገበረቶ ሸረኽ ብኡ ከምዘይወፅእ ተገይሩ ሪፖርት ገይረልኩም ነይረ ንቐፅል ቡርኪና ፋሶ ብዙሕ ፀጋታት ዘለዋ ሃገር ኣብዚ እዋን እዚ ድማ ፕሬዚደንት ናይ እዚ ፎሬን ሚኒስተር ናይ ራሽያ ሰርጌይ ላቭሮቭ ድሕሪ ኮንጎ ወይ እውን ድሕሪ ጫድ ናብኡ ክኸይድ ከም ዝኽእል እዩ ዝበሃል ዘሎ ተመሳሳሊ ማሊ ምሶም ከም ዘላ ሊብያ ሱዳን ኣብዚ ቀረባ ኣብ ደገ ባሕሪ ክረኽቡ ከም ዝኽእሉ እቲ ናይ አልቡርሃን ሓይሊ ነቲ ሰራዊት ናይ ሱዳን ድማ ወታደራዊ ሓገዝ ብመንገዲ ኢራን ገይሮም ይህብዎ ከም ዘለዉ ርኢና ኣለና እዚ ሰንትራል አፍሪካን ሪፐብሊክ ብተመሳሳሊ በቀረባ ናይ ሕርሻ ይኹን ናይ ካልእ ኢንቨስትመንት ምስ ራሽያ ክገብሩ ከም ዝደልዩ ብመንገዲ ፕሬዚደንት ናቶም ቪድዮ ቀሪበልኩም ነይራ ኣብዚ ቀረባ እዋን ናብ ደቡባዊ ምብራቅ እንተመፂና ድማ ሞዛምቢክ ከምኡውን ማዳጋስካር so everywhere we go እቲ ሓይሊ ናይ ራሽያ ኣብ ኣፍሪካ ቀደም እቲ ዝዓበየ ክፋል ቻይና ሒዛቶ ነይራ ሕጂ ድማ ናይ ቻይና ተደምሮ ናይ ራሽያ ሓይሊ ኢና ንርኢ ዘለና ኣሜሪካን ኤውሮጳን ድማ ካብ መዓልቲ ናብ መዓልቲ ካብቲ ቦታ ይወፁ ኣለዉ እዚ ምክንያት እዚ ድማ ኤርትራ ዓብዪ
leverage كم زلوا حيل كلوا كم زغلي زجبرا زلوا قدم إيرترا بينا سلازغنت أمريكا يكون مس مشارطات دليتا كدندنات خلنيرا لو مجنكم زبالة لن حجي نبيك متى كرنا أفريقيا سعودية نبجبت تجبرا زلا كنرينا زدما بكل من قدي كنت متوقع فتنينا مجمرة نشتي أرستي ناي السودان قلنا لني نسو كنرينا so first of all let's start with أزناي السودان منري بناي وتهدراوي أكايدا ديكونه أسكنيش End of threats to power. Russia's deepest footprint has been seen in Mali and Burkina Faso. Now, Russian mercenaries have been identified in more than 10 countries in Africa. Moscow pursues a combination of military, economic, and diplomatic interests in Africa. Militarily, it focuses on weapons trade. Russia is the largest arms supplier to Africa, accounting for nearly half of all the weapons flowing into the continent. Moscow also seeks to expand its operational footprint by signing agreements for new military bases. So, زيوم دريوم زلنا نراشا بكل من قد يوم زرب حوازة لو سري وزلوا مجي إبراهيم تراوري كابتن إبراهيم تراوري زبال ناي بوركينا فاسو حلافيو مراح زلوا يابزوانزي قال كابتن زنا أسو مراحتنا أفريقيا أبزوانزي دما نتي أكايدا نا أفريقيا really shapes قبرو زلوا يوم بحفشة أفريقيا دما كابتي ناي سنة أمراوي ويكا نيو كولوناليزم بيدا أزور تجزياتو زنبرت ناي بحق ناس نتا تركب كم زلنا حرنتا تركب كم زلنا زتن بكونتاتيو أبزا حنتي ريبورت ناي السودان كبكون يدهرين إثيوبيا كملاسية فلاي ناي بحر قداي مالتي. Millions of people have been displaced since the conflict broke out just over a year ago. According to the United Nations, more than 3.6 million children in Sudan are currently acutely malnourished. And he joins us now to talk more about the situation there. Welcome to DW. Thanks so much for your time today. Could you describe for us, please, the situation in Sudan right now? What are people having to cope with? نتاكن ريلي إذا مسألكم زلهم السودان ولو كابزحنا جو بوليتيكاوي وتهدراوي مقصاصات له حزب السودان كما ينبر له كم قربيت حزبنا كما يزبل حدا قاوري ولو كنسمعن كنفلتني قبع لسنجي ريبورت ناي امرجنسي ويك حسوس ردي زبو زلو حبريتاي نان سمعني شيء نان سمع دهريو ناب كهي بحرك نوردينا. I think we need to understand that in Sudan today we have more than 9 million people who are displaced. There are close to 7.1 million people who are displaced internally within Sudan, and there are about 2 million people who have had to seek refuge in neighboring countries such as Chad, South Sudan. So, Sudan 9 مليون هزبناتا عددا شجر displaced مال كابوتو فحتيو أبحدا قاودي يقولوا ناي بحكي نحزن سودان كم زغت كون بمغانا مغنياتو قربيتنا ترى كونس نوح تاريخها ومتسسار زلنا أبتو قعزك على سنة حزب إيرترا دما حزب السودان بفلاي حزب مبراق سودان نتسورانا إيرترا نحزب إيرترا زورن نوح وانز أنقدن حزبيو لذي كم حو حزبي كم قربيت حزبي كمون بزح متسسار زلو حزبي سودان كم زغت ركب زخانة يكون قربيت أفريقيا هاجر كم زغت ركب ده سايب لناني زخان هاجر نعلمون ده سايب لناني يقول ناي السودان مستي قربيتنا مخانو ناي بحق زحزني حزبهم بدما حجون ولا كان شيء شورا ناي تسفانتلو اتي بوليتيكاوس أو تانا يستفعل عليه حيلتات جن جينا تسفاز بكونتات أيقونن زلو أنت يالله سكت نورة بدك تفريات زسرعو أنا بربع صايق بعضو كلنا عالم تتسننا بدوقنا فتصوم كتفونا ززمة سفردوم نبزباناتا زايد ملقاتينا من قدي تحيساتو نايبينهم فردي تحيساتو نايبينهم فردي حجو قنا زتسانا صرو نمزارنا صاليمادو نفاس العرب شاف عالم دطا روحو مبراب ازيخ اتيوزا ازيخ اتيوزا نار زيغوني وسن الله يوسن وسن الله نار زيغوني وسن الله يوسن وسن الله وسن قلل تاتوفوك قداماي وعلا مرحتي دوبوب كوريان أفريقان تمالي 4 سنة أب كتما إلسان تخايدوم أبزي بحبر إن قرطو متاي نحبراوي عبيت زلاقنتن محزنتن بزبل تيما قطباوي بوليتيكاون دبلوماسياون زمدناتاتن متحققازن ممعباز علم وعلا 25 مرحت زركبوم وكلت 48 هاجرات أفريقيا حبرت أفريقيا بنك لمعات أفريقيان كالوتن تساتيفهم
بريزيدنت دوبو كوريا يونغ سوك يولن أبومبر حبرت أفريقيا بريزيدنت موريتانيا محمد ولد شيخ محمدن أبزهب وغازيت أو مجلسي حبراوي عبيت زلقنة متحققازن نمعوات أب مدنفع قطباوي شركنة نقداوي وفرن زقبر متحببار نمسفح أب سممع كم اتبتسحه حبيروم أبتو على دوبو كوريا كساب 2030 عام تمرت أب أفريقيا تقبرو وقعو لمعتاو دقف ب10 بليون دولار كب كتبلا كمون كوبانياتات كوريا أب أفريقيا زقبرو نتفتات نقدن وفرن متببع منقست دوب كوريا نأسات 14 بليون دولار نايسدد فاينانساو دقف كم زقبرلن تقلبسوم قلنا زوعلا بريزيدنت إسياسن مسؤوز تقوعز اللوخن مس بريزيدنت سيراليون جوليس مادا بايو منيستر قدات وزعي الجريع أحمد عطاف كمون مس بريزيدنت بانك لمعات أفريقيا دكتور أكيناويمي أدسينا تراخيبو أب ممعبال زمدناتات متحققازن ذات يوم بريزيدنت إسياس أفوركي بعد من منغست ريبابليك كوريا أب وعلا مراحة دوبوب كوريان أفريقيا نمستاف بحادة سنيو نابتهاجر كم زنوريو دلنا إيرترا عجوين تطويلة بس عبيت هاجراتنا عالم إندستريالاوي معبالة زلوين استراتيجيكا وقدا سنة مزلوين تراخب كم زلا حدا كالنا تدما زي بريزنت هاجر إيرترا مس bilateral one-to-one relationship ويكاد زمدنا وي ركب مس بريزنت ناي دبوب كوريا كم زقبرن كلتيوم وقنا دما أما بال3 عامت زمدنا دبلوماسيا مسرات زمدنا أنا كلتين هجرات بريزنت ناي ساوث كوريا مسير ترازلو زمدنا بعمقات كسر حلو كم زدلن دلونات ناي تحجر كجلس كله بريزنت ناي ترادما نزي سقوم تزي بتصبق كم استقبلون بخلتيهم وجن دما زيادة كسر حلو كم زلوني جلس زلو بمنجدي منستر حبريتانا إيرترا أتو يمان قبل مسكال زوج حبريتا مالتيو سلزي انتهينا نرزلنا زكونتات سي مكيار علمنا كابتي حدا انك أطراوي ناب بزحات هجرات بحدا كسر حلو زخلا درجة تبجحيو مهلاون دبوب كوريا دما نوعان بيبا نتن ببزح منجدي كم مشارق زي الرئاية زنبراوي تنسيلا زنبرا كم بحر هجرات إيرترا كم زمدرخ معدامة عبنا قر مخانو بريزنت إيرترا أسمير له عجي نبزو بانا نملس زي قداي زين ترغيبك من لسلاك فتني قال الريبورت لزلا نبزع بازيا ተቐባልነት ዘይብሎም ምዃኑ ዝገልጽ ኢንስቲትዩት ጉዳይ ወጻኢ ኣብ ጂኦፖለቲካል ለውጥ ዞባ ቀይሕ ባሕርን ድሕንነት ባሕርን ዝጠመተ ካልኣይ ዘተ ምክያዱ ነዚ መምከን ምዃኑ ገሊጹ በሪ ባሕሪ ኢትዮጵያ ታሪኻዊ ህልውና ምዃኑ ዝገለጹ ዋና ዳይሬክተር እቲ ኢንስቲትዩት ጃፋር በድሩ ወለዶ እዚ እዋን ነዚ ንምቕጻል ልዑል ድሌት ከም ዘለዎም ኣልዒሎም በተለያዩ ታሪካዊ ትውልዳዊ ስህተቶች ምክንያት ከቀይ ባህር ብዝተፈላለዩ ታሪካዊ ስህተታት ምክንያት ዋላ እንተተገለለት ክቡር ቀዳማይ ሚኒስተር ታሪካዊ ስብራት ብዝበልዎ ኸይዲ ዋላ ትገለል ምስ ቀይሕ ባሕሪ ታሪካዊ ዝኾነ ምትእስሳር ዘለዋ ሃገር እያ መሰረታዊ ህልውና ታሪኻ ዝተመስረተ ብምክንያት ቀይሕ ባሕሪ እዩ ኢትዮጵያ ንምግላል ዝግበር ኸይዲ ሓደ ብውሽጢ ዝስርሑ ኣርሒቕካ ዘይምሕሳብ ምልክት እዩ ካልኣይ ኣብ ዙርያና ካባና ርሒቆም ዝርከቡን ታሪካዊ ጸላእትና ኢትዮጵያ ካብ ቀይሕ ባሕሪ ምግላል ናይ ነዊሕ እዋን ውዲት ስለ ዝነበረ እዩ ብተወሳኺ እውን መንግስቲ ኢትዮጵያ ምስ ሪፐብሊክ ሶማሊላንድ ዝተፈረመ መረዳድእ ስምምዕነት ኣብቲ ዞባ ዝረኣዩ ድሌታት ብዝበለጸ ንምጽራይ ከም ዝሕግዝ ተመላኺቱ كم زي زبلو زلو كن رخلنا بحفشة تزربا تزرب زلو قدانا كي بحري كما جندات مليسهم زلون من سومالي لاند زقبر زلو وعول نفتك بارك خيط كم زخيلين زنقر زلو من قص قاس نايتن استراتيجيكاويان ريجينال باورس ويكا نايت زوباوي حيالات ويكا عبس الواكا قبراز فتنا زلو هقرات كن رخلنا سعود عربنا بجبتي انفسخ قبرات يا كم زلان 220 كيلومتر 220 سكوير كيلومتر صفحات زلو نلوجيستيكاو زون تباهيلو دما اب ودبنا جبتي تقبيلا كم زلا يزنقر زلو سلازي انتاينا نري زلنا ودب جبتي مس امارات بزح مس صحاب كم زنبرون تا امارات دما نابيا خيدا ناب سومالي لاند خيدا نتبربرا ودب املما عبترا بزح انفستيغيرا كم زلان ኢትዮጵያ ድማ ናብቲ ወደብ በርበራ ክትከይድ ከም ትኽእልን ክንርኸለና ናብቲ ቀይሕ ባሕሪ ንኸይትምለስ ዝግበር ዘሎ ድማ ስዑድ ዓረብ ነቲ ቦታቲ ክትክኢላ ድያ ወይስ ኣብ መንጎ እዚአን ክልቲአን ሃገራት ዝኽየድ ዘሎ ኩነታት ነቲ ዞባ ናይ ብሓቂ ፅቡቕ ነገር ከም ዘይኮነ ኢና ንፈልጥ ዘለና ምክንያቱ ምትህልላኽ ናታተን ዝፈስስ ገንዘብ ኢኻ ዘለወን ካብ ነዳድን ካብ ገለን ዝመፀ ንከምዚ ነገር ድማ ክውዕል ከም ዝኽእል ንሪኦ ኣለና እዚ ኣገይን ስዑድ ዓረብ ድማ ናብ ጅቡቲ ኣትያ ኣብቲ ባሕሪ ሒዛ ኣላ ማለት እዩ
እትኩሉ ዝዛረበዎ ዝነበሩ ኢትዮጵያ ንቀይ ባሕሪ ዶ ንገሎ ዶ ዝብልዎ ዝነበሩ ጉዳይ ናይ ጅቡቲ ጅቡቲ ኦልሬዲ ኣብ ልዕሊ ቻይና ሕጂ ድማ ንሳዑዲ ዓረብ ኣብ ደጊኣ ከፊታ ሳዑዲ ዓረብ ኣብ ክትኣቱ ነቲ ወደብ ናታ ነቲ ፖርት ናታ ሎጂስቲካዊ ኣብ መደበር ክትባን ርትዓዊ ዝኾነ ኣጠቃቅማ ንክትጥቀምን ቢዝነስ ናታ ንከተስፋሕፍሕን ኣፍቂዶምላ ኣለዉ ስለምንታይ እያ ግን ሳዑዲ ዓረብ ናብኡ ትመፅእ ዘላ ሳዑዲ ዓረብ ሰፊሕ ዝኾነ ኣብ ደገ ባሕሪ ናይ ቀይ ባሕሪ ትውንን ሃገር እያ ጅዳ ኣብ ደገ ባሕሪ ወደብ እዩ ጀዛን ወላ መዓት ወደባት እዩ ዘሎ ኣብቲ ቀይ ባሕሪ እንታይ ክትገብር እያ ናብ ጅቡቲ ትመፅእ ዘላ ኣገይን ስትራቴጂካዊ ቁፅፅር ምክንያቱ ባብኤል መንደብ ዝበሃል ኣብኡ ስለ ዘሎ ኣብቲ ባብኤል መንደብ ካልእ ሓይሊ መፅዩ ናታ ረብሓ ክቋፃር ዝኽእል ሓይሊ ክህሉ ስለ ዝኽእል ንኣብነት የመን ምስ ኢራን ትሰርሕ ኣላ ስለዚ ኢራን ኣብ የመን ክታቱ ትኽእል እያ ይንዋሕ ይሕፀር ኣብ የመን ክታቱ ከም ትኽእል ስለዚ ብንየው ቦታ እንተዘይሒዛ ኣብቲ ቦታቲ ክትዕፆ ከም ትኽእል ስለ ትፈልጥ ንሳ እውን ንረብሓ ንምስላጥ እያ ኣብዛ ኣትያ ዘላ እዚ ኩሉ ድማ ኤርትራ ኣብቲ ቦታቲ ከምዚ ልክዕ ቦምባታቶ ተተኪሱ ኣብ ጥቃኻ ደይኮነ ኣብ ርእስኻ ደይኮነ ኣብ ጥቃኻ ክሃርም ከሎ ከምኡ ኢና ንርኢ ዘለና ብየማና ብፀጋማን ብዙሕ ዓይነት ናይ ሓይሊ ምድር ባያት ንርኢ ከም ዘለና ኤርትራ ግን ብክልተ እግራ ረጊፃ ደው ኢላ ከም ዘላ እንተኾነ ኤርትራ እውን ገለ ዓይነት ሽርክነታት ክትገብር ናይ ሆፕ ምዚ ሕጂ ዝኽየድ ዘሎ ገለ ነገር ክብፅሓሉ ዝኽእል መንገዲ እንተዝህሉ ደስ ምበለና ንቐፅል ሕጂ ኣብቲ ካልእ ኣጀንዳታት ናቶም قلوع جنوسايدن تفتصم زي تخلاخلن سقمت زي وسدن محبرسب عالم بس تغوارو كحفر يقبايلهم سوميا مصنعتي جنوسايدن سوا مثلن اب كندا اتوم سوميا اب تግራይ ገበን ምጽናት ዘርም ፍጻሙ ብጭቡጥ መረዳታ አረጋግጽና ኢና ዝበሉን ትኾኑም እዚና በፍርድ ከቀረብ ንዝግበር ቃልሲ መንግስት ካናዳ ክድግፎም ጻዊ ተቅሪቦም አለው መሐር ሰለሞን በዘዝር ተመላክቷል ኮነ ተባሂሉ ዝተረሰዐ ክሳብ ዝመስል ስሙ ካብ ዘይለዓለ ቀኒዮም ሕድሕዳዋይቲ ትግራይ እንኳሕኪሑ ዳስ ሓዘን ዝተኸለ ኩናት ጽንተት ኣብ መሬት ትግራይ ኣብ መበል 21 ክፍለ ዘመን ዝተፈጸመ ገበነ ጀኖሳይድ ጉዳይ ናይ ጀኖሳይድ ከምዛ ትሪእዋ ዘለኹም ኣብ ካናዳ ሕጂ ድማ ከም ሓደ ዓብዪ ኣጀንዳ እዩ ዝመፅእ ዘሎ ናይዚ ጉዳይ ናይዚ ሃገር እዚ ጉዳይ ብጣዕሚ እዩ ዝገርመካ ኣብ ጎረቤት ናይ ዚ ዞባ ዝላብና ኢትዮጵያ ድማ ጎረቤትና ብምዃና ናይ ብሓቂ ዝሕዝነካ ምክንያቱ ኣብ ኣምሓራ ንኣብነት ሕጂ ዲቕ ዝበለ ውጋ ኣሎ ብዛዕባ እውን ክዛረቡ ይትሰምዖም ኒኻ ናይ ምዕራባዊ ዓለም ሂፖክራሲ ወይ ከዓ ሓሶት ምስ ልዩነት ምትእትታዊ ናይ ፖለቲካ ኣብ ኢትዮጵያ ኢኻ ጎሊሑ ትሪኦ ትግራይ እቲ ነቲ ውግእ ዘበገሰ ሓይሊ ነቲ ሰሜን እዚ ዝሃረመ ሓይሊ ናይ ትግራይ ሓይሊ ነይሩ ንሱ ግን ናብቲ ፖለቲካዊ ፀወታ ብወቅዒ ከም ዝተመለሰ ሓቢረኩም ነይረ ፅንሄልና ክንሪኦ ኢና ነዚ ኩሉ ውግእ ዘበገሰ ሓይሊ ናይ ህወሓት ዝኾነ ይኹን ገበን ኣብ ልዕሊኡ ወይ ዝኾነ ይኹን ተሓታትነት የለን ነቲ ሰሜን እዚ ባዕሉ ይሃሪምዎ ውግእ ክጅምር ከሎ day one ነቲ ውግእ ዘበገሰ ህወሓት እዩ ነይሩ but there is no accountability ብዛዕቡ ኢንፋክት ኣብዚ ሓንቲ ቪድዮ ተሰሪሓ ኣላ ስምዕዎ ኣብዚ ዝኾነ ይኹን ሰብ ተሰማሚዑ ናብ ልዕሊ ክመልሶ ዝኽእል የለን ካብ ኢድና ወፂኡ ተሓታትነት ካብ ምርግጋፅ ወፃኢ ብዝኾነ ይኹን መንገዲ ናብ ድሕሪ ዝምለስ ነገር የለን ኣብ ተሓታትነት ሓደ ክንርድኦ ዝግበአና ነገር ፈተውትኻ ኣይትደራደርን ወይ ምስ ፈተውትኻ ኣይትዕረቕን በተናፅለና እቲ ፕሪቶርያ ምስቶም ከጥፉና ኢሎም ዝሃቀሉ ፀላእትና ንብሎም ሰባት ኢና ተደራዲሩ ስለዚ ብዝተኻለ መጠን ፀላእትን ከይነብዝሕ ምስ ፌደራል መንግስቲ ዘለና ምቅርራብ ዘይምትእምማን በብግዚኡ እናመሓይሽና ኣትሊስት ግን እቶም ካልኦት ድሕራት ክሕምሱ ዝኽእሉሉ ዕድል እናቐነስና ክንኸድ ሓሲብና ኢና ኣቲና እዩ ኣብቲ ንገብሮ ምንቅስቓስ ግልገል እዮም ንገብሮም ነገራት ንረኣይ የሰኩ ክኾኑ እዩ ህዝቢ ትግራይ ክጠፍእ ኣሎ ዝብል ጭርሖ ምስ ጭርሕ ዝነበረ ሰብ ኮፍ ምባል ታይፔን ከም ዝኽእል ካባይ ላዕሊ ትርድእዎ ይኹን ዝብል እምነት የብለይ ኣነ ህዝቢ ትግራይ ክደንን ኣይደልን ኣነ ህዝቢ ትግራይ ምእንቲ ቀኒዕ ኢሉ ክኸድ ሙሉእ ዓርሲ ወሳዶ ከረጋግፅ ክደኒ ነዛ ጉዳይ እዚኣ እያ ምስ ትማሊ ከጥፋአና ንጥፋኣትና ዝእውጅ ዝነበረ ክንሰዓዓምን ክንተሓቋቐፍን ክትርኢና ከለኹም ክብል ከሎ ብዛዕባ ነፍሲ ዝዛረብ ዘሎ ላለስና ኢሉ ክኸድ ሙሉእ ዓርሲ ወሳዶ ከረጋግፅ ክደንን ዝግበአኒ እንተኮይኑ ክደንን ድልዎ እዩ ልዕሊ ኩሉ ረብሓ ህዝቢ ትግራይ ክበፅሕ ኣሎ ሶ ንገብሮም ርክባት
በጋጣሚ ምስ ፈተውትና ትንፋስን ምስ ዝኾኑ ዕረኽትና ንገብሮም ከም ዘይኾኑ ክትርድኡ ትኽእሉ ሰውዚ ጉዳይ እዚ ኩሉ ኤቭሪ ምልክታት ኤቭሪ ካይዳታት ናተራየ ንጠፍ ከይደሉ ዝብል ስጋት ከም ዘሎ ይርዳየ እንታይ ብል ደይር ሰሚዕኩም ዶ ኩሉ እቲ ዝገብሮ ዘለና ንዕላማና ንምብፃዕ ስለዚ ብዙሕ ግዜ ከምቶም ተወለድቲ ናይ ኣምሓራ ዝብልዎ ሽርክነት ናይ ኣብን ናይ ህወሓትን ታክቲካዊ ንነፍሲ ወከፍካ ምዃኑ ክልቲኦም ዕላማታት ናቶም ንኸረጋግፁ ኩሉ እቲ ገይም ዝግበር ዝነበረ ናይ ጀኖሳይድን ናይ ገለን ድማ ነቲ ናይ ኣባ ሓይሊ ንስኻ ከምዚ ጌርካ ስለ ዘለኻ ፀገም ክመፀካ ስለ ዝኽእል ናበሉ ኣብ መወዳእታ እቲ ዕላማ እዚኣ ነይራ ሕጂ ካብ ሕጂ ድመፅእ ከንታይ ክኸውን እዩ ትሕቶ ንህዝባዊ ወያነ ሓርነት ትግራይ ወይ ከዓ ህወሓት ዳግም ሕጋዊ ኣፍልጦ ንክረክብ ዘኽእል ሓድሽ ሕጊ ከም ዝፀደቐ ተፈሊጡ ፓርላማ ሃገር ብዓብላሊ ድምፂ ሎሚ ዝሓለፈ ውሳነ ኣብ ተግባር ዓመፅ ዝተሳተፉ ፖለቲካዊ ውድባት ተመሊሶም ከም ሕጋዊ ፖለቲካዊ ፓርቲ ዝምዝገብሉ መስርሕ ኣጣጢሕሎ ሚኒስትር ፍትሒ እቲ ሃገር ዶክተር ጌዲዮን ጢሞቴዎስ ኣብ ዘስምዕዎ እዚ ማለት እቲ ሕጊ ብወቅዒ ትግራይ ናብ ፖለቲካዊ ፀወታ እቲ ህወሓት ናብ ፖለቲካዊ ፀወታ ወይ ካብ ፖለቲካዊ ፓርቲ ኣብ ኣዲስ ኣበባ ንክቕመጥ እዩ ሕጂ ስለዚ እታ ናይ መወዳእታ ዕላማ ድማ ሳያ ነይራ ዝኾነ ተሓታትነት ዘይብሉ እዚ ፓርቲ እዚ ዝኾነ ተሓታትነት ውግእ ስለምንታይ ጀሚሩ መን ጀሚርዎ እንታይ ዓይነት ዳመጅስ ኣውሪዱ there is no questioning accountability ዝበሃል የለን በንፃሩ ተገምፂሎም ንመን እዮም ክኸሱ ዝፍትኑ ዘለው ነቲ ባዕሎም ዝጀመርዎ ውግእ ኣብኡ ስለተሃረሙ ነቶም ንዑ ዝሃረሙ ሰባት እስኻትኩም ጀኖሳይድ ፈፂምኩም ይብሉ ኣለዉ እታ ቃል ጀኖሳይድ ትበሃል ድማ ስለምንታዮም ጥቀሙላ ዘለው እቲ ዝዓበየ ገበናት መንግስቲ ናይ ኢትዮጵያ ይፈፂምዎ ክራይም ኣገንስት ሂውማኒቲ ዝበሃል ኣሎ ኮሌክቲቭ ፓኒሽመንት ዝበሃል ኣሎ ዝተፈላለዩ ደረጃታት እዩ ዘሎ ኩሉ ንሱ መንግስቲ ናይ ኢትዮጵያ ይፈፂምዎ እታ ጀኖሳይድ ትበሃል ግን ንኤርትራ እውን ስለትሕውሰሎም እዮም ዝጥቀሙላ ዘለው ታክቲክ ናቶም ክርዳእና ክኽእል ኣሎ ወርካ ብእግራ ትወፅእ እሞ ኣብ ማእኸል እዚ ናይ ስንፍናነ ናይ በለፅን ስቕታነ ደቃስን ካብ ወገነ ካናዳ ኣብዚ ቅንያት ዝተሰምዐ ድምፂ እንሆም ኣብ ካናዳ ባታ ኣብየት ኣታታይ እዚኣ መልካታ ኢኻ ትገብር ኣለኻ ክዳነ ፅፈ ይልምን ኣለኹ ሃውኒ ይብል ሰብ እንዳረኣኹ ስቑልኩም ኣይትረኣዩ ወገነይ እንዲኹም ንዓይ ታጓለይ ወያ ተሓፍትኹም ፀብዮም ወሲዶማ ድሃያ ኣጥፊኦማ ስደተይ ከደትን ደዋ ተሳጊራ ኣብ መገዛ ዓዳ በለይ ተኸቲራ ሚልዮናት ተኣዚዝና እንከፈላ ስድራ ወያ ዓደይማ ልብያ ተቐይራ ስስዕ በዚሑ ናብራና ኮይን መፍርሒ ድምፂ ንሰገናት ድምፂ ደቂ ኣንስትዮ ንጎረሉ መፍትሒ ኣለኹ ኣብ ትግራይ ዝግበር ዘሎ ብፍላይ ኣብ ደቂ ኣንስትዮ ኣሕዋትና እቲ ኩነታት እዚ እዩ ካብ ኣፎም ይድወፅእ ዘሎ ሰሪቕና ይኮና ነምፅኦ ዘለና ስለዚ እቲ ፀገማት ኣብ ትግራይ ዘሎ ንዑ ቀዳምነት ሂብካ እንተትሰርሕ ነቲ ዞባ ዝሓሸ ምኾነ ነይሩ ኣብዚ ካ ስምዑ ሕጂ ትግራይን ኤርትራን ንእሽተይ ግዜ ወሲድና ነዛረብሉ ንእሽተይ ህወሓት እውን ምስ ናቱ ካውንተርፓርት ክልቲኦም በረኻ ዝፋለጡ ክልቲኦም ውድባት እኒሄው ብሂወት ኣለዉ ክልቲኦም ዓደ ቤዞም የመሓድር ኣለው ሓደ ሓደ ዘምት ነይሩ ፕሮፓጋንዳ ይኹን ብዝተፈላለየ መንገዲ ሕዚ ግን ካብ ናይ ክልተ ውድብ ሓሊፉስ ናይ ትግራይን ናይ ኤርትራን ገይሮምዎ ከቢድ ዝበሃል ቁልውላ ፈጢሮም ኣለዉ ኣብዚ ከባቢ እዚ ትግራይ ሕዚ ክፍቲ እዩ ሓቀዶ ትደው ምንም ፀገም የብሉን መከላኸሊ ሰራዊት የብሉ ገለ የብሉ ግን ካብ ኩሉ ናይ ኢትዮጵያ ኣካባቢታት ዝፍራሕ መንግስቲ ኢትዮጵያ እውን ዳርጋ ብራዳር ዝከታተሎ እዚ ከባቢ እዚ እዩ ብሞያሌ ትፈልጦ እንተኮይንካ ብኡ ሶማሌ ተወለድቲ ኦሮሞ ተወለድቲ ናይ ኬንያ ተወለድቲ ኖርማሊ ደቡብ ኣካባቢ ኣብ ኢትዮጵያ ወይ ኬንያ ኣይትብለን ብሶማሊላንድ ምስ ኢትዮጵያ ዘሎ ደቡብ ሶማልያ ምስ ኢትዮጵያ ዘለውን ከምኡ እዩ ኣነስ ግርሚ ዝብለኒ እቲ ናይ ምርሳዕ ድዩ ወይስ ንምድንጋር እዩ ኢትዮጵያ ንዓኻ ነቲ ትግራይ ዝበሃል ቦታ ክፈርሖ ሓቂ እዩ ምክንያቱ ነቲ ሰሜን እዚ ዝበሃል ሰራዊት ንስኹም ተሃሪምኩሞ ነርኩም ስጋት ካባኹም ክስምዖ ፍሉጥ እዩ ካብ ኤርትራ ግን ስጋት ሃልይኩም ኣይትፈልጡን እዮም ከተጋንንዎ ስለ ትደልዩ እምበር ኤርትራ ካባኻትኩም ስጋት ኣለዋ እቲ ኢትዮጵያ ዝበሃል እቲ ደቡባዊ ክፋል እቲ ዝዓበየ ስጋት ንኤርትራ ካብ ጥንቲ ካብ ደቡብ ካብ ኢትዮጵያ ስለ ዝመፅእ ኤርትራ ስጋት ኣለዋ ኩሉ ግዜ ኣብቲ ቦታ እቲ ፍሉይ ኣጠማምታ ከም ዘለዋ ፍሉጥ እዩ እንተ ካብ ኤርትራ መፅኡ ናባኻትኩም ብጀካ ናትኩም ዕድመን ብዘካ ናትኩም ፀገማትን ትፈጥርዎ እንተዘይኮይኑ ካብ ኤርትራ ናብ ኢትዮጵያ ዝኸይድ ስጋት ሃልዩ ይፈልጥን እዩ that's why ፍሉይ ወታደራዊ ቦታ እውን ዘይትገብሩ ንኣብነት ደቡብ ናትኩም ከፊትኩም ኣለኹም ዝኾነ የለን ክትብሉ ትኽእሉ ኢኹም ቢካዝ ኤርትራ ናባኹም ምኻድ ድሌት ከም ዘይብላ መንግስቲ ኤርትራ ናብ ኢትዮጵያ ገፁ ክኸይድ ድሌት ከም ዘይብሉ እዩ ዝገልፅ ኤርትራ ግን ሰራዊት ኣለዋ ምክንያቱ ንስኻትኩም
بتدقاقامي إثيوبيا بتقبر من قدي سقات سلد فترة لا let's hear أبزي بزو أجندة أنا بوليتيكا وتي حد عينة حزب زبل نديو بزتكمو حد عينة حزبي تقرنيا تزارب تراي كوننا بدو زرلو عفار تزاربونا لنا ثم عفار كن عسرت جزاكم يلهم كربشو تسمع ما يفلتونهم ويون دوب سجيرون بوليتيكا ناتهم أبت ميدياناتنا كل الكولا يشجرناني أبت جرايز مثل بوليتيكا كن بتدقاقامي نسبة إرترا أصل شيء وزليو أبزون تبص على عينة كريستنا ديو جلديو زجبر نايت انتنا أسفت يعني باسبورتين حتى دكتور باسبورتين حتى نسقى بزي عبكالي والباسبورت اللي زي حتت صبويو ستاين حوي مالت البوليتيكا ملي خايك على البحال نجري اللي مالت حد زي impossible مسؤول نجارات خوينهم تريهم يخا ግን ድማ ክልተ ኮንሰፕታት አሉ ኢትዮጵያና ዲስ ኢትዮጵያ ልባል ኢትዮጵያ ተምኒታው ዓለም ትምነው እዩ ዲስ ኢትዮጵያ ድማ ከይተሓስቦ ከይተሓልሞ ብስሩ እዚ ተላኢሙ እዩ ይኻቱ ልባል ነገር ኢና ከዚ I love your Ethiopia ግን ዲስ ኢትዮጵያ እዩ as long as ወይ ሻዕብያ ልባል ፖለቲካው ስርዓት ኣብ ኤርትራ ክሳብ አለው ህወሓት ልደለየ ዲሞክራቲኩም يخوني بزناي خزي قمناو بزناي خزي قمناو سو لبخته ايو منم يخوني حدش ديزاين وسيوس مثل صفصفنا حيلي ባህሪው ብለቀይር መገድ ክሰርህ ምስናይ ባዕሉ ሓይሊ ሰሚሩስ ናይ ህዝቡ ጸገም ከአለ ላይ ዓለም ሓውር ይለሎ ምንም ኦኬ ማለት ፈጣሪ ዓለም ስላሴ ወሪዱስ ትፍቱፍ ይልዎ ተቀይሩ ንበል ዲሞክራት ኮይኑ ንበል ህወሓት ተኾነሲ ናይ ሻዕብያ ባህሪ ቀይር ልኽእል ታዩ ማለት ታዩ ኢንሰንቲቫይዝ ልገብሮ ሻዕብያ ምስ ትግራይ ሰላም ልክሎ ክምነሲ ታይ ኢንሰንቲቫይዝ ልገብሮ ነገር ኣሎ ታይ ማለት ለአብይ አሕመድ ልሙቃተ ኮይኑ መላፍ እንተለዎ እዩ እሙን መላፍ እንተለዎ እዩ አው ጦርነት ለአቴ ካው ድማ አሕመድ ደልዩ ክእዞ ልኽእል ካልኣይ ድማ ተደልዩ አርጊልዎ ቻይልዎ ምን ይልዎ አዚዝ ወለ ልዘዘሉ ሰበግኒ የሎ ሳልሳይ ሻዕብያ ለህወሓት እንተጋሩ ለለዎ ፒክቸር ታዩ ርጉማት ሐሳራት ከዳዓት ለሐጣ ተሐሰባዩ እዚ ቆይሮ ይፈሊ ገና ኮ ይወደይ ተበቂሉስ አይወደይ ስለዚ most probably ካበይድ መጽስሊ ልካ محتاب ቁርብ ቀሊላይ መኾነን ሻዕብያሲ ኮሚሉ ክሐስብሲ ስለምንታይ በተተጋጋሚ እታት ብለን ደለኻ ባህርያት ስለዘጋጥም ዘሎ ኢግኖር ገይርዎም ንኣብነት ኣብዚ ሕጂ ካብዛ ውዕል ፕሪቶሪያ ትግበር ጥራይሲ ወያነ ትብል ድምፅሲ ኣየተንሰናሉ ዳርጋ ኣብዚ ሕጂ ናይ ለን ዘበን ዓመት ማዕልትና ጽነት ምን ተኾነ ብሽም እውን ኣይረቕሖምን ጃንዳ ይበሎም ገለ ይበሎም ስለዚ መንግስቲ ኤርትራ ኮምፕሊትሊ ኢግኖር ገይርዎም ክኸይድ ይደልሎ but these people ignore ክገብሮም ተደለየ ሻዕብያ እውን ኣይወሓጠሎምኒ ማሲ ወያነ ይብልዮም ገለ ይብልዮም እቲ መንግስቲ በጠቅላላ ሽምኩም ሽም ኢትዮጵያ ይኹን ሽም ወያነ ከይጠቃሰ ነውሕ ገይርሎ ዝኻ ብዕላማ እዩ ናዕታቶም ገዲፉ ኣብ ስርሑ ከተኩሪ ይደልሎ በትንሳቶም ኣብቲ ስልጣን ኣብቲ ፖለቲካ ኩሉ ሻዕብያ ዝበሃል ሽም ኩሉ ክኽላሎ ልክዕታሶም ዝገብርዋዮም ኩሉ ግዜ ገምጢሎም ዝዛረቡ ሻዕብያ ጽልእ ናይ ትግራይ ከም ዝጉስጉስ ጎስጉስ ይፈልጥኒ ጀስ ነቲ ዝተገበረ ጥልመት ኩሉ ግዜ ምሳኹም ሓሳባት ይግበር ምሳኹም ሃገር ዝኾነ ይኹን ሽርክነት ይሕሰብ ትጠልሙ ድማ ስኻትኩም ኢኹም ኣይኮነነቶም ነቶም ተቃዋምቲ ዝበሃሉ ዝነበሩኹማ ኣብዚ ቀረባ ደድሕሪኡ ትግራይ ትዕወት ንዝብል ዝነበረ ልክዕ ትውግጠጦም ዝበለ መዓልቲ ብመዓልቱ ክጠልምዎም ኢና ርኢና ስለዚ እቲ ትብልዎ ዘለኹም ብተደጋጋሚ ካብ ኣፍኩም እውን በዓልኩም ተውፅዎ እዩ ብሓፈሻ ሓንቲ ሓደ ክልተ ቪድዮ ክገብር ማ ቦጌረ ኩዴ ብዙሕ ትሕዝቶ ነይርኒ ግን ግዜ ሓፂርኒ ስለ ዘሎ እስከዚያ ስምዕዋ كم حمرت لا يتقلس كم سمت تفناجلهم كل تصلح على الأستاذ كنا مهار بقينا أيت مهارنا تقول لا تحط لنا أحد لذي زمن أسيزي أبسل استكاتاوري مكلا بحفش بخاك لا يسال الفنا يتقلسنا أبسل استكاتاوري زغيزل مناتي الرنادا تحدي أو رجع وصل الفاي تحدي هاي من دا وصل الفاي سالسايقا بيرا وصل الفاي زين ميتو قاسنا نزي أبسلت جريجن زمن أسيز نظام سلسة كاتاغوري زين بقبوك ترديو إرترا وصلتو زين سلسة أتم إرترا ويعني نتي إرترا وحقرنتن حقراونتن بقبوك خصوص يقولون
نزياتهم كم صباغي كم ملك انت وسيد كام بس جود زياتهم كم مفلالي استاذ وسيد كام إسراء حجرنا الحجراونة زهرهم ولو عودي زال سواء من سينا زي ما قال زلمه بمصر تحطوا لنا حتى بزخونه كم سمعوا تنحكم صبوا زخونه زرباي نيرو ذا فيديو زغبرلكم زلخو حدا سب يزتري ودلهم روبيل ودي غوداني زبحال بفلوي انصاري ناي قتلت حبريتا زرقح زلون ديو تفلطوا انتلخم انا مننتو ملوش شمون حبريتون كتبوني مغنياتو I think نزي سبزي كم عبنت كغبر دل يلخو ناب بحقاو منقد مالتيو زخونه يكون جبت زي بلو انصاري سلا زارب زلو دورتموند يزغمت اب جرمن سلازي زخونه سب نزي فلطو بواتساب كو كسني يحتت نزي سبزي بحقك تعازو دل يلخو because تسغيلنا سلا نريهم زلنا عندهم شادينهم كم زبلو زلو اتزغبرو زلو قبر شبراوي اكايدا ينا تبهل خلو زخونه يكون جبت كهلو እዚ ሰብ እዚ ቀዳማይ ናይቲ ሞት ናይ ኣሕዋትና ዝጉስጉስ ዘሎ እዩ ኢሉ ዝፅሕፍ ዘሎን ብዙሕ ሰብ ፈለው ዝገብሮን ናብ ብዙሓት ሰባት ዝገበራን እያ እዛ ቪድዮ እዚኣ ዶኩመንት ኢለ እንደ ዝገብራ ዘለኹ መብዛሕትኡ ግዜ ከምዚ ከምፅእ ከለኹ ስጋእ ስለ ዝፈጥሩለይ ወይ ስለ ዘሰክፉን ይኮኑ ግን ሸለል እናበልካዮም ኣብ ካልእ ሰባት ስለ ዝሰግሩ ዘለው ስለዚ ሰብ እዚ ዝፈልጦ እንተሎ ዘድሊ ሓበሬታ ክበኒ ኣገን ክበኩም ኣብዚ ምስልናቱ እንታይ ከም ዝመስል روبيل ود غداني زبال ابزلكم البوست غير وزن نبرن تاريخمو تخلاله يقولوا استوعل كل خدلاي فتحي ازي اللغباتنا هاي مالتيو اب سويسرلاند زنبر كوينو حجاب غن شعبيا كوينو نبرجين حمود اسرائيل مقتالن محرادن ገንዘብ አዋጽ እንዳበለ ካብ ዝጉስጉሱ ዘለው እዩ እጅረይዎ ብርጌን حمود ስዊዘርላንድ ከምውን ግሎባል ብርጌን حمود ቀልጢፉ ስጉምቲ ኮስደሉ እተዚ ክራይም ንምግባር exactly isn't what doesn't it terrorism ዝበሃል ዘሎ ስለዚ ከምዚ እናገበሩዮም ነትሰብ ናብ ገበናት ዝስሕብዎ ዘለው ነትሰብ ገበን ንኸግብር ዝደፍኡ ሰባት ልክዕ ከምዚ ዝኾነ ሰብ ከምዚ ክገብር ከለኹ ትሪእዎ ከለኹም ሓደራኹም ስክሪንሻት ግበርዎ ካልኣይ ግዜ እውን ቪድዮ ገይረ ዶኩመንት ገይረ ኣለኹ እዚ ናብ ፖሊስ ሪፖርት ክገብረቱ ኮይነ ግን ትክክለኛ መንነቱ ስለ ዘድልየኒ ካልኣይ ድማ ነዚኦም ከምዚኦም ሰባት I'm hiring a lawyer ጠበቃ ናተይ ገይረ ክትሓሓዞም እየ ዝደሊ ስለምንታይ ብህዝቢ ደረጃ ክዛረቡ ከለዉ ከቢድ እዩ ክትከሰብ بقلخ خصخا خلو ግን ጽቡቕ ዝኾነ ኤቪደንስ ስለዘለካ ንዓኻ بقلخ ንዝኸሰካ ወሲድካ ብፍላይካ ከምዚ ኸውን ከሎ ብወቂዕ ኣብ ሶሻል ሚድያ ክገብር ከሎ ድማ ነዚ ሰብ እዚ ሒዝካ ናብ ፖሊስ ጌርካ በቲ ትክክለኛ መንገዲ ናብቲ ዝግበኦ ቦታ ከተብፅሖ ቀሊል ስለዝኾነ ነዚ ሰብ እዚ ዝፈልጥ ክሰደለይ ካልኦት ድማ ከምዚ ንዝገብሩ ዝኾነ ይኹን መትሓዚ ዘይብሉ ዘረባ ከምዚ ካብ ኣፎም ጓሓፍ ዘውፅኡ ሰባት ማለት እዩ ካብ ኣፉ ጓሓፍ እንዲፅሕፍ ዘሎ بافو تزاريبو اماي سمعكون على السوشيال ميديا سلا صحافه جن كيدم سوسيله دروب فيديو غيرند دوكمنت غيريو نسب زغن شموش مبو زغمط اولاد راشان تزركب نيره نبتي حقاو منقدي كسغر تسبلني كمزي ندحر حجدما كمزي خنر خلنا شلل كنبل كمزي بلنا بفصوم شللنا كنحالفهم كمزي بلنا ممحارك كنقبر كمزلنا لك كمتا بولند نت غدايتي بعتب حيزتي بيت فردنايت هاجر نتي استخايده منقدي بمليونات زتمن ابزون فيديو غريبه نيره غزي سلام حصر نمبر درو نا مليونات زتمن جبن تقصيرو ات غداي دما ناب كبر شبره نخلي بلد نكحوز زخيات زلو ازياتم دما اكزاكتلي كمز عينت ايفيدنس لزلنا نزي ابعل زوسيخنا نابتز دل بوتا نخنوستو نخلنا انا كلنا سراح يخون لايلو معرس سبزخ كودي لايك جبرو سبورت جبرو شير جبرو ناب كالو تابصحو ريتوهم قدفو نايز سبزي ولا بكومنت قدفو لي تفلطوا تخينكم اب كومنت قدفو لي منالبت وسابنا عطيك وتري بس حساب سلازي صحف لي كيب لكم تمدلكم كتبون تفليهم تزي لقنا بكومنت نايز فيديو كتصبي زخون حبريتا بزعبازي ثانك يو فيري ماتش مزياخ قدفكم الكالوري مع صخير واسع تفل كان بخاب برد مفراسه سعر كايرم بخاب وشت دقم حقنات كعبي انا بتحمل انت حدا لربي كلنا كعبي انا تكا يبلون ابسا وزن كمن بس انت اريتراوي سببا مرحاوي يبلون ابسا وزن كمن بس